በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያውያን በወልደ እግዚአብሔር ወልዳን በሀብታም መንፈስ ቅዱሳውያን ተሰማሁም ስድራ ለእግዚአብሔር አምላክ አፍቀርተ ያደስተ ድንግል ማርያም ደቂ ዓለም ወንደሰን ከሚቀንየሆም ድሓንዲሆም እነ እግዚአብሔር መስገን ሰላም ይኩን ሰላም ሰላም ትልውልኝ ናይ ኩሉ ጊዜ ትምኒተ እዩ እንኳዕ አብዛሕኩም ንወርሓውና ዓመታዊ ተሓሲም ዝዕነወ ሰንበተ ክርስቲያን እውን እንኳዕ አብዛሕኩም እናልኩ እሽም ባር ሕፀር ዘበለት መንፈሳዊ ጨውት ሒዝናልኩም ቀሪብና ንበልና አርእስቲ መንፈሳዊ ጨውትና ድማ አተዘጻት ምዕራፍ 20 ፍቅዲ 8 መዓልቲ ሰንበት ቅድሳ ዘክራ ደራሲት ሓፍትኩም ሰምሃል ጸሓፊት ድማ ሓፍትኩም ሰምሃል እየ ተዋሳቲ ድማ ሓፍትኩም ሰምሃልና ሓፍትኩም ገነት ነው ድራማና ነብለኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወግሕምበር ተመስገን አምላክ ብሰላም ከዛዓራተይ ዘተሳኻኒ አቤላ ጀዋሌ እስኪ ንገኒ ሓፍቴ ክድውለላ እስኪ ድምፂ ጀዋሌ ዶ ይሰምዕ ኣለኹ ሓቀይ ምንዳዩ ለይቲ ምድሪ ዝድውል ኣረ ሰምሃለያ ብሰላም ኣሎ አሎ ገኒ ሓፍተይ ከመይ ሓዲርክ ዝያዳይ ኣደንቅፀኪ ዶ ሎሚ ሰንበተ ክርስቲያን እዩ ብሓንሳብ ቤተ ክርስቲያን ስዕምና ክንመፅእ ገኒ ሓፍተይ ደስኻ ዲኻ ገና እግዚአብሔር ይመስገን ሰላም ከብዝሕዮ ሰምሃለይ እሽኒ ደስ እናበለኒ ሰንበት ምዃኑ ዘይፈለጥኩ ነይረ በሊ ክሳብ እትመፂ ክዳነይ ክቐርብ ገፀ እውን ክሕፀብ እዮ እሞ ብገዛ ምፅኢኺ ሰምሃለይ እሽኒ ትበልክ እማ ገኒ ሓፍተይ እሽኒ ብገዛኹም ክመፅእ እየ ሰላም ፅንሕቻው እወ ኸዚ ክኸይድ እንድየ እንዳ መሓዛይ ኣሰይ ተመስገን በፂሐ ማዕዘ ክኩሕኩሕ ኣፀውደ ኳሕኩሕሎ መሓዛይ ግዲ መፅያ ኣነ እየ ገኒ ሓፍተይ ተቐሪኹ ደ ንኸይድ እሽኒ ሰምሃለይ ሃመይኻ ቀኒኺ በሊ ተቐሪበ እየ ማዓፀው ክዓፆ ኣፅዮ ኣለኹ እሞ ተመስገን ገኒ ሓፍተይ ኣብ ቤተ ክርስቲያን በፂሕና በሊ ጫማና ነውፅእ ኣብዚ ንሕደጎሞ ንውሽጢ ነተ ሰላም ለኪ ቅድስቲ ኢየሩሳሌም ሰላም ለኪ ቅድስቲ ኢየሩሳሌም ሰላም ለኪ ቅድስቲ ኢየሩሳሌም እሰይ ደስ ዝብል ሰንበት ሰላም ከም ዝሓደርካና ሰላም መዓልቲ ኣውዕለና ኣሜን በሊ ናኸድና ከለና ማእተው ገዛ ክኾነና ኣነ ብዙሕ መንፈሳውያን ኣፍልጦ ስነ ዘይብለይ ካባኺ ብዙሕ ከም ዝመሃር በዓልቲ ሙሉእ ተስፋ እየ እሞ ንእሽተይ ሕቶ ክሓተኪ ሰምሃል ሓፍተይ ካባይ እኳ ክንደየ ናይ ትምህርቲ ከይትረኽቢ ግን ናይ ዕትሮ ዝምዕድን ዝምህርን እግዚአብሔር ኣምላክ እዩ እሞ ዝከኣለኒ ይኹን ገኒ ሓፍተይ እሽኒ ትበልኺ እማ ብርሃን ትኽእሊ እኺ ሰምሃለይ ናብ ሕቶይ ከብለኪ ሰንበት እንታይ ማለት እዩ ንምንታይ ኢናኸ ሰንበት ኩሉ ግዜ ነኽብራ እሽኒ ገኒ ሓፍተይ ከም ፍቓድ እግዚአብሔር ኣምላክ ክምክረልክ እየ መጀመርታ ሰንበት ዝብል ቃል ትርጉሙ ከዕብራውያን እዩ ትርጉሙ ድማ ኣቆመ ኣዕረፈ ማለት እዩ ሰንበት ማለት እንታይ ማለት እዩ ዲኺ ዝበልኪ ሰንበት ማለት ክብርቲ ማለት እያ ሰንበት ናይ ክርስቲያን ናይ መንግስተ ሰማያት ምሳሌ እያ ዝያዳይ ንምንታይ ኢና ሰንበት ነኽብራ ዝብል ደሞ እግዚአብሔር ኣምላክና ብመዓልቲ ሰንበት ምፍጣር ዝጀመረሉ ብሻውዓይቲ መዓልቲ ድማ ሰንበት ድማ ዝዓርፈሉ እዩ ስለዚ እዩ ድማ ደቂ ሰባት ኩልና ህዝቢ ክርስቲያን ሰንበት ነኽብራ ዘለና መጽሓፍ ቅዱስ እውን ከምዚ ይብለና እታ ሸውዓይቲ መዓልቲ ግና ናይ እግዚአብሔር ኣምላክ ሰንበት እያ ብኡ ዝግዝኡ ግዝኣት ድማ ከመኸም እንቲ ክዕርፉ ንስኻ ወድኻ ጓልኻ ግዝኣትኻ ግዝእትኻ ብዕራይኻ ኣድግኻ ወይ ኩሉ ወይ ኣብ ውሽጢ ደገ ዘለኻ ገናይኻ ዝኾነ ኩሉ ዕየኻ ኣይትስራሕ ይብለና ዕርተ ዘዳግም ምዕራፍ 5 ፍቕዲ 14 ካብተን 10 ትእዛዛት ከዓ ሰንበት ኣኽብር ይብለና ንሕና ህዝቢ ክርስቲያን ድማ ብመዓልቲ ሰንበት ኣብ ቤት ክርስቲያን ክንዝምርን ክንውድስ እዩ ዝግበአና ከምኡ ድማ ሕሙማን እናርአና ዝተኣሰሩ እናርአና ዝጠመዩ ደሞ እናዓንገልና ዝፀምኡ ደሞ እናሰተና ኩሉ ዝበለ ወዘተ ማለተይ ሰናይ ዘለዎ ኩሉ ነገር ክንሰርሕ ዝግበአና ገኒ ሓፍተይ ዕርተ ዘጻት ምዕራፍ 20 ፍቕዲ 8 ደሞ
معلتي سنوات كتقدسها ذكرها يبلنا تقدس قالوا سلازي معلتي سنوات كنا خبرائي تقبلنا قب بزح بوحدي كنا حفتي تردك يقوم تصفاك برزانتي السي بحقيق علي هو تسمع لنا تقوى بزحلكي سمهار محازاي السي كنتي يدعن إزي قال أملاخ أباخي حديرو زمهرنا زقسسنا እግዚአብሔር አምላኽና استبارخن استمسكن يكون قال هيوت يسمعنا زيادة أمين قلنا حفتي زكا እግዚአብሔር مسخلاتنا يكون قلنا حفتي بيلي كي تفلت أنا كزاز إحنا إن أنا بجزاءتوي بحنسن مسح قلنا حفتي بحقي قال እግዚአብሔር طعم كي تفلت أنا أتينا إن دسمالن نيرو جزا تأتينا ما قلت إفنا عين السادتيننا كم إدمو نيشتي مزعناتي سلزلاتني كخيدا ناي قصال سنبت يقبرنا سمح لي بشن بالك إني قابلتي سلامي الرحمن زيادة شابك قد حنا هني بزنا توين سقودلين بعفت وكان ملاقتي تعرملنا هو سواتي እግዚአብሔር ወለወላዲተ ድንግል ወለድ መስቀል ኮሪኹም አሜን እሽም ባህር ኩራት ተኸታተልና ናይ ልማዓንቲ ሒዝናልኩም ዝቐረብና ነዚ ይመስል بخلي اكسام رخب سسنين عفوا نهو تنسيو